ሰላም ተኸታተልቲ ሙራኤል ቲቪ፣ ሕጂ ብንእስነትና ከለና ጥዕና ሂብና ከሎ ኣምላኽ ንጽቡቕ ነገር ምእንቲ ክንጥቀመሉ፣ እዛ ናተይ ቲክቶክ ሓደ 30,000 ተነብጽሓ ጽቡቕ ነይሩ። ናይ ሓገዝ መደባት ንገብረላ፣ ዝኾነ ሕሙም ማለት እዩ፣ ኣብኡ ሸር ጌርና ሕክምና ክረክብ ክሓዊ ከም ዘለዎ ብሓጺር ግዜ ንገብር። ምኽንያቱ ብዙሓት ኣሕዋትና ኣዋልድን ኣወዳትን ኣብ ኦንላይን ላይፍ ኣትዮም ስለ ዝሓድሩ ዘለዉ ጽቡቕ ኣይኮነን፣ ናብርኦምን ሓዳሮምን ገዲፎም። ስለዚ ዋላ ሕጂ ሓውና ኣቤል ከኣ ንእሽተይ ሓውና ማለት እዩ ብሞት ተፈሊና ኣሎ። ኣምላኽ ብሰማይ ይቀበሎ። ስለዚ እቲ ሕማም ኣብ ኩልና ዝበጽሕ እዩ እሞ ተገዲስና እቶም ድሌት ዘለና 30,000 ፎሎወር ከብጽሓ ደልየ ኣለኹ ናተይ ቲክቶክ። ከምኡ ጌርና እንተ ደኣ ተሓጋጊዝና እቲ ሕማም እቲ ሽግር ኣብ ኩልና እዩ እሞ ብሓንሳብ ሓቢርና ክንሰርሕ ምእንቲ እቶም ድሌት ዘለኩም ፈሎው ግበሩኒ። ሰላም ኣሕዋት።